ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ እዋን ካብ ዘለዋ ትካላት መፍረ መካይን ሓንቲ ካብተን ዝተፈለጣ ከምኡ ድማ ብዙሓት ዓማዊል ዘለውዋ ትካል እንድሕር ኣላ ጃፓን ዝመደበራ ትካል መፍረ መካይን ኒሳን እያ። እዛ ትካል ብ1999 ኣብ ታሪኻ ርእያቶ ዘይትፈልጥ ክሳራታት ገጢምዋ ኣብቲ ግዜ እቲ ንብረታ ኣኻኺባ ምጥፋሻ ብወግዒ ከተፍልጥ ኣብ ምድላው እንከላ ሓደ ሓድሽ ኣካያዲ ስራሕ መጺኡ ንዓይ ዓመት ጥራይ ሃቡኒ ነዛ ትካል ክዕርያ እየ ክብል እዩ ተመባጺዑ። እቶም ሽዑ ኣካየድትን ኣውፈርትን ናይታ ትካል ዝነበሩ ድማ ናብ ምጥፋሽ ገጾም የምርሑ ብምንባሮም እንታይ ከይንኸስር ኢና ብምባል ነቲ ሕጂ እንዛረበሉ ኣካያዲ ስራሕ እዮም ከም መብጽዑ ዕድል ክህብዎ ዝወሰኑ። ኣብ ዝቐጸላ 3 ዓመታት ድማ እታ ትካል ኣብ ትሕቲ እቲ ሓድሽ ኣካያዲ ስራሕ እቲ ክሳብ 20 ቢልዮን ዶላር ዝበጽሕ ዝነበረ ዕዳኣ ከፊላ ናብ ዕዳጋታት ዓለም መሊሳ ተመሊሳ ሓንቲ ካብ ተወዳደርቲ ትካላት መፍረ መካይን እያ ክትከውን ክኢላ። ጃፓናውያን ከኣ እታ ክትጥፍሽ ቀሪባ ዝነበረት ኒሳን ካብ ታሕቲ ተበጊሳ ኣብ ውሽጢ ውሑዳት ዓመታት ከምኡ ዓይነት ለውጢ ከተርኢ ብምኽኣላ በቲ ነዚ ለውጢ ዘምጽአ ኣካያዲ ስራሕ ተመሲጦም ጥራይ ዘይኮነ ከም ሓደ ፍሉይ ጅግና ኣብ ናይ ቆልዑ መጻሕፍቲ ብስእልታት ዛንታታት ፈጢሮምሉ ደቆም ናቱ ክሕዙ ክምህርዎም እዮም ጀሚሮም። ከምዚ ኢሉ ድማ 17 ዓመት ምስ ቀጸለ እዚ ኣካያዲ ስራሕ እዚ ኩሉ ዓወታት ኣምጺኡ ከምኡ ድማ ኣብ ትካላት መፍረ መካይን ፍሉይ ዝና ሰሪሑ እንከሎ ብመንግስቲ ጃፓን ኣብ ትሕቲ ቀይዲ ኣትዩ ብዙሕ ክስታት ክቐርበሉ እዩ ጀሚሩ። እዚ ይኹን እምበር ከምቲ ንሓንቲ ጠፊሻ ዝነበረት ትካል ብተኣምራታዊ መንገዲ ካብ ዜሮ ጀሚሩ ናብ ሓንቲ ብልጽቲ ዝቐየረ ሕጂ እውን ክትኣምኖ ብዘጸግም መልክዕ ተኣምራታዊ ብዝኾነ መንገዲ እዩ እዚ ሚልዮኔር ዝኾነ ኣካያዲ ስራሕ ካብ እስር ቤት ጃፓን ሃዲሙ ዝርከብ። እዚ ውልቀ ሰብ ከኣ እቲ ሎሚ ቅነ መዛረቢ ማዕከናት ዜና ኮይኑ ዘሎ ካርሎስ ቁሶን ኮይኑ ንሕጂ ከኣ ድሕረ ባይትኡ ከምኡ ድማ ከመይ ገይሩ እዩ ኣገራሚ ብዝኾነ መንገዲ ካብ እስር ቤት ጃፓን ክሃድም ክኢሉ ዘሎ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሙሉእ ሽሙ ካርሎስ ቁሱን እዩ ዝበሃል። እዚ ናይ ሃገራት ፈረንሳ፣ ብራዚል፣ ሊባኖስን ዜግነት ዘለዎ ውልቀ ሰብ ካብ ኣቦኡ ቢሻራ ቁሱን ኣብ ሃገረ ብራዚል ብ1954 እዩ ዝተወልደ። ወላዲኡ ንካርሎስ ቁሱን ወዲ 13 ዓመት እንከሎ ካብቲ ኣብቲ ግዜ ግዝኣት ፈረንሳ ዝነበረት ሊባኖስ ናብ ብራዚል ዝተሰደደ ኮይኑ ኣብኡ ድማ ኣብ ዓውዲ ሸቐጥ ኣድሂቡ ብምስራሕ ኣብ መዳይ ሕርሻ ብፍላይ ኣካያዲ ናይ ብዙሓት ትካላት ክኸውን በቒዑ እዩ ነይሩ። ኣብ ከምዚ ግዜ እዩ ከኣ ድማ እቲ ሕጂ ኣርእስትና ኮይኑ ዘሎ ካርሎስ ቁሱን ዝተወልደ። ካርሎስ ቁሱን ምስ ተወልደ ብዙሕ ከይጸንሐ ወዲ 2 ዓመት ምስ ኮነ ብሰንኪ ዝሰተዮ ረሳሕ ማይ ከቢድ ሕማም ክሓምም እዩ ክኢሉ። ወላዲቱ ድማ ንዕኡ ሒዛ ናብ ሪዮ ዲ ጄኔሮ እኳ እንተመጸት ክሳብ ወዲ 6 ዓመት ዝኸውን ግና ሕማም ኣይተጋደፎን። ወዲ 6 ዓመት ኮይኑ ቁሩብ ምስ ተመሓየሸ ድማ ናብቲ ዓባዩ ዝነበረቶ ሃገረ ሊባኖስ ምስ ኣዲኡ ክመጽእ እንከሎ ኣብኡ ትምህርቲ ጀሚሩ ድማ ክሳብ ካልኣይ ደረጃ እውን ክበጽሕ እዩ ክኢሉ። ብድሕሪ እዚ ላዕለዋይ ደረጃ ትምህርቲ ንምዝዛም ናብ ሃገረ ፈረንሳ መጺኡ ኣብ ፓሪስ ብ1974 ብዓውዲ ምህንድስና ክምረቕ እዩ ክኢሉ። ካብኡ ቀጺሉ እውን ብኻልእ ዲግሪ ብ1978 ኣብ ፈረንሳ ደጊሙ ክምረቕ እንከሎ ኣብታ ዓመት እቲኣ ድማ ናብ ስራሕ ዓለም ክዋፈር እዩ ወሲኑ። በዚ ኸኣ ኣብ ፈረንሳ ምስ ሓንቲ ሚቸሊን እትበሃል ጎማታት ናይ መካይን እተፍሪ ትካል ተቖጺሩ ክሰርሕ እንከሎ ሳላ ብልሑን ጻዕሩን ድማ ቀስ ብቐስ ስልጣን ክውስኽን ክዓብን እዩ ጀሚሩ። ምስታ ትካል ኮይኑ ድማ ኣብ ፈረንሳ፣ ጀርመን እንዳኸደ ብዙሕ ተመክሮ ድሕሪ ምቕሳም ብ1981 ኣብ ፈረንሳ ናይ ዝርከብ ሓደ ጨንፈር እታ ትካል ሓላፊ ክኸውን ተመረጸ። ኣብኡ ኸኣ 3 ዓመታት ድሕሪ ምስራሕ ብ1984 ኣብታ ትካል ብሓፈሻ ሓላፊ ምርምርን ምዕባለን ኮይኑ እዩ ክሰርሕ ተቖጺሩ። ኣብዛ ተዋሂባቶ ዝነበረት ስልጣን ድማ ንሓንቲ ዓመት ጥራይ ምስ ሰርሐ ሳላ እቲ ዝነበሮ ብሉጽነት በታ ትካል ብ1985 ሓላፊ ጨንፈር ደቡብ ኣሜሪካ ናይታ ትካል ኮይኑ እዩ ተመዚዙ። ካብዚ ሓሊፉ እውን ቁሶን ብ1989 ሓላፊ ጨንፈር ናይታ ትካል ኣብ ሰሜን ኣሜሪካ ኮይኑ ብምምዛዙ ምስ ስድራ ቤቱ ጠቕሊሉ ናብ ኣሜሪካ ክግዕዝ እዩ ክኢሉ። ድሕሪ ቁሩብ ዓመታት ግና ካርሎስ ቁሱን ካብ ትካል መፍረ ጎማታት መካይን ዝኾነት ሚቸሊን ጠቕሊሉ ብምፍናው ጠቕላሊ ኣካያዲ ፈረንሳዊት ትካል መፍረ መካይን ዝኾነት ሬኖ እዩ ኮይኑ። ኣብቲ ግዜ እቲ ኸኣ ትካል መፍረ መካይን ዝኾነት ሬኖ መካይና ኣብ ዕዳጋታት ዓለም ብዙሕ መሸጣ ዘይረኽባ ከምኡ ድማ ናይ ምጥፋሽ ሓደጋ እዩ ኣንጸላሊዋ ነይሩ። ይኹን እምበር ካርሎስ ቆሱን ኣካየዲ ናታ ምስ ኮነ ካብቲ ወዲቓቶ ዝነበረት ደረጃ ኣተሲኡ ኣብ ውሽጢ ዓመት ዘይመልእ ግዜ ተወዳዳሪት ክገብራ ይክኢሉ። ናይዚ ውፅኢት ድማ እታ ትካል ብ1999 ዝበዝሐ ብርክታት እታ ናብ ምዕናው ገጻ ተኸይድ ዝነበረት ጃፓናዊት ኒሳን ብምግዛእ ካርሎስ ቆሱን ኣካየዲ ናይ ክልቲአን ትካላት እዩ ክኸውን በቒዑ። ከምቲ ኣቐዲሙ ዝተጠቕሰ ድማ ካርሎስ ቆሱን ነታ ብዋሕዲ ገንዘብን ዕዳጋ ምስኣንን ፋሕፋሕ ክትብል ቀሪባ ዝነበረት ኒሳን በቲ ኣብ ሬኖ ዘጥረዮ ተመክሮ ገይሩ ከም ብሓድሽ ከም እትትስእ ከምኡ ድማ ተወዳዳሪት ኮይና መካይና ጽርግያታት ዓለም ከም ዝመልኣ እዩ ገይሩ። ኣብቲ ግዜ እቲ ካርሎስ ቆሱን መዛረቢ ማዕከናት ዜና ብምዃኑ እቲ ተኣምራታዊ ኣካየዲ ስራሕ እንዳተባሃለ እዩ ብዙሕ ናእዳ ክረክብን ክምጎስን ዝጀመረ። ካርሎስ ቆሱን ከኣ ገለ ካብቲ ኣብ ትካል ኒሳን ምስ መጸ ዝገበሮም ለውጥታት ምስ እንርኢ ናይታ ትካል ዕላዊ ቋንቋ ካብ ጃፓን ናብ እንግሊዝ ክቕይር እንከሎ እቲ ቅድሚኡ ዝነበረ ሓደ ሰራሕተኛ ንዘለኣለም ይሰርሕ ዝብል ኣሰራርሓ ቀይሩ ሰራሕተኛታት ከም ብሉጽነቶም ብኮንትራት ክሰርሑ እዩ ኣገዲዱ። ካብዚ ሓሊፉ እውን ነታ ትካል ብዙሕ ብምህላኽ ዘኽስርኣ ዝነበራ ሓሙሽተ ጨናፍር ዝኾና ቦታታት ኣብ ጃፓን ካብ ስራሕ ወጻኢ ገይርወን። በዚ ኸኣ ኒሳን ዕዳኣ ከፊላ መካይን ኣብ ዕዳጋታት ዓለም ተጠለብቲ ኮይነን መኽሰባት ከተኣቱ እያ ጀሚራ። ናይዚ ኩሉ ውፅኢት ድማ ከም በዓል ፎርድ ዝኣመሰላ ናይ ኣሜሪካ ትካላት ኣካየዲ ናተን ክኸውን ሕቶታት ከቕርባሉ እንከለዋ ንሱ ግና ኣካየድን ኣቦ መንበርን ክኸውን እየ ዝደለ ብምባል ንሕቶታት ናይተን ትካላት እዩ ነጺጉ። ብድሕሪ እዚ ኸኣ ሕብረት ናይ ኒሳንን ሬኖን ካብ ሩስያዊት ትካል መፍረ መካይን ዝኾነት ላዳ ብዙሕ ብርክታት ክገዝኡ እንከለዉ ካብ ሚትሱቢሺ እውን ዝበዝሐ ብርክታት እታ ትካል እዮም ገዚኦም። ካርሎስ ቆሶን ከኣ ናይ ኣርባዕቲአን ትካላት መፍረ መካይን ኣካየዲ ስራሕ ኮይኑ እዩ ተመሪጹ። ከምዚ ኢሉ ኮኸቡ ደሚቑ ዓለም ብዘዛረበ መልክዕ ዝሓዛ ትካል ዓወት እንዳምጻላ እንከሎ ኣብ ወርሒ 11 2018 ግና ሃገረ ጃፓን ኣብ ስራሕ እንከሎ ብምኽንያት ምጥፍፋእ ገንዘብ ኣብ ትሕቲ ቀይዲ እያ የእትያቶ። እታ ዝመርሓ ዝነበረ ከምኡ ድማ ካብ ምጥፋሽ ዘድሓና ትካል ኒሳን ድማ ካርሎስ ቆሶን ክንደይ ኣታዊ ከም ዘለዎ ብዕሊ ኣይነግርን እዩ ነይሩ። ከምኡ ድማ ካብ ሕሳብ ባንኪ ናይታ ትካል ናብ ናይ ውልቁ መዓላ ገንዘብ ኣውዒሉ እዩ ብምባል ናይ ምጥፍፋእ ክሲ መስረተትሉ። እዚ ኸኣ ኣብ ግዜኡ ሰበር ዜና ኮይኑ ዓለም ከዛርብን ሽም ካርሎስ ቆሶን ከኣ ክልተ ግዜ ከስምዐን እዩ ኣገዲዱ። ካርሎስ ቆሶን ኣብ ጃፓን ሓሙሽተ ኣዋርሕ ምስ ተኣስረ ካብቲ ዝነበሮ እስር ቤት 9 ሚልዮን ዶላር ከፊሉ ብዋሕስ እዩ ወፂኡ። እዚ ማለት ግና ጠቕሊሉ ተፈንዩ ዘይኮነ እቲ ሰለስተ ፓስፖርቱ ማለት እቲ ፈረንሳዊ፣ ሊባኖሳዊ ከምኡ ድማ ብራዚላዊ ፓስፖርት ምስ ጠበቕኡ ኮይኑ ንሱ ኸኣ ኣብ ግዴታዊ ናይ ገዛ ቤት ማሕዩር ክቕመጥን ውስን ዝኾነ ምንቅስቓስ ክንቀሳቐስን እዩ ተፈቒድሉ። እዚ ኸኣ ኣብ ትሕቲ ብዙሓት ኣባላት ጸጥታ ከምኡ ድማ ካሜራታት እዩ ዝነበረ። ኣብ ከምዚ ኩነታት ድማ ካርሎስ ቆሶን እቲ ኣብ ጃፓን ዘካየደሉ ዝነበረ መርመራታት ነዊሕ ግዜ ዝወስድን ከምኡ እውን መውፅኢ ከም ዘይብሉን ምስ ዝተባህለ ካብቲ ሓያል ዝነበረ ሓለውኡ ሓሊፉ ካብ ሃገረ ጃፓን ጠቕሊሉ ክሃድም እዩ ወሲኑ። ካርሎስ ቆሶን ከም ዝሓበሮ እንድሕር ኮይኑ ድማ ካብ ጃፓን ክሃድም ኩሉ እቲ ስልቲ ባዕሉ ሰሪሑ ከም ዘዳለዎን ኣንዳሲ ኸኣ ባዕሉ ምዃኑ እኳ እንተገለጸ ብኸመይ ከም ዝወፀ ግና ዝሓገዙኑ ከየትሕዝ ኣይዛረብን እየ ክብል ይመሊሱ። እዚ ይኹን እምበር ጋዜጣ ዎል ስትሪት ኣውፂኣቶ ኣብ ዘላ መግለጺ ካርሎስ ቆሶን ከመይ ገይሩ ከም ዝሃደመ ሓንቲ ብሓንቲ እያ ጸብጺባ ዘላ። ኣብቲ ናታ ጸብጻብ ድማ ካርሎስ ቆሶን ንሓንቲ ኣብ ከምዚ ናይ ምህዳም ስራሓት እትነጥፍ ፍለይቲ ጉጅለ ብምቑጻር እታ ጉጅለ ንኣዋርሕ ናብ ጃፓን ብተደጋጋሚ ብምእታውን ብምውጻእን ኣብ ማዕረፎ ነፈርቲ ዝኾነ ሃጓፍ ቦታ እንተሎ ከተጽንዕ እያ ጀሚራ። ኣብ መወዳእትኡ ኸኣ እታ ጉጅለ ካብ መጽናዕታ ኣብቲ ማዕረፎ ነፈርቲ ዓበይቲ ዝኾኑ ሰናዱቕ ኣብ ክንዲ በቲ ኤሌክትሮኒካዊ መፈተሺ ብኻልእ መንገዲ ተፈቲሹ ከም ዝሓልፍ እያ ፈሊጣ። ኣብዚኣ ድማ እቲ ዝፈተሸ ውልቀ ሰብ ድዮም ኣፍትዮም ወይስ ከፊሎም ክሳብ ሕጂ ዘይተፈልጠ ዘሎ ኮይኑ ንካርሎስ ቆሶን ከኣ ናብቲ ንሱ ዝነበሮ ሆቴል ከም መዘናጋዕቲ ሙዚቀኛታት ተመሲሎም ብምእታው ኣብ ሓደ ዓበይቲ መሳርሒ ሙዚቃ ዝቕመጠሉ ሳንዱቕ ገይሮም ቁሩብ መስተንፈሲ ሂቦም እዮም ሒዞሞ ዝወፁ። በቲ ኣብ ማዕረፎ ነፈርቲ ድሕሪ ብዙሕ መጽናዕቲ ዝረኸብዎ ሃጓፍ ድማ ብሰብ ጥራይ ተፈቲሾም ነቲ ካርሎስ ቆሶን ዝነበሮ ሳንዱቕ ብዘይ ዝኾነ ጸገም እዮም የሕሊፎሞ። ካብኡ ድማ ናብ ሓንቲ ናይ ውልቂ ነፋሪት ተሰቒሎም ናብ ቱርኪ ክመጹ እንከለዉ ካብኡ ኸኣ ናብቲ ሰበይቱ ዘላቶ መበቆል ዓዱ ዝኾነ ሊባኖስ እዩ ኣትዩ። ጃፓን ድማ እዚ ዜና ምስ ሰምዐት ኣመና ተቖጢዓ ካርሎስ ቆሶን እውን ብቕልጡፍ ኣብ ትሕቲ ቀይዲ ክኣቱ መልእኽቲ እኳ እንተየሕለፈት፣ ምስ ሊባኖስ ዝኾነ እሱራት ናይ ምልውዋጥ ስምምዕ ስለ ዘይጸንሓ ግና ንካርሎስ ቁሱን ክትመልሶ ኣይከኣለትን እያ ዘላ። ብድሕሪ እዚ ካርሎስ ቁሱን ናብ ማዕከናት ዜና ዓለም ቀሪቡ፣ ኣነ ገበነኛ ኣይኮንኩን፣ ካብ ጃፓን ዝሃደምኩሉ ምኽንያት ከኣ ኣብታ ሃገር ዘሎ መስርሕ ፍርዲ ንወጻእተኛታት ነዊሕ ዝጸንሕ መርመራ፣ ከምኡ ድማ ጌርካ ኢኻ ተለፋለፍ ዝዓይነቱ ኣካይዳ ዝኽተል ብምዃኑ እየ ሓቅነተይ ከመስክር ኣብ ዘይክእለሉ ደረጃ ምስ በጻሕኹ ክሃድም ዝወሰንኩ ክብል እዩ ተዛሪቡ ዘሎ። ብዙሓት ማዕከናት ዜና ከኣ ዛንታ ዓወት ካርሎስ ቁሱን ከምኡ ድማ ከመይ ገይሩ ካብ ጃፓን ሃዲሙ ብመልክዕ ፊልም ኣብ ኔትፍሊክስ ክስራሕ በታ ትካል ንዕኡ ሕቶ ቀሪቡሉ ኣሎ እኳ እንተተባህለ፣ ንሱ ግና ክሳብ ሕጂ ምስ ኔትፍሊክስ ዝኾነ ርክብ ከም ዘይገበረ እዩ ዝዛረብ። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።